سينما سمري سمري ماريت الكحفتي فقراويت لب ولد زانتا دراسيت تعجست منقستو ماريت الكحفتي سلام تناي بصحكم كمي تقنيو زخبركم من زخبركن انت خاتلتي مدبات سينما سمرة كم زفلت ابز حلف مدبنا قدامي كفال لبولداويت سانتا مريت الكحفتي زرستا مقربنا زسكريوم نولو منبار كالاي كفالينا حيزنا لكم قريبنا زلنا ابز حلف قدامي كفال لبولداويت سانتا مريت الكحفتي لوليا دحرنا ويح تثبيت حدا عامل كم زرخبتن مسدك اس زبازح غنزو حيزاتو كم زهدمتن أبرها لي شغطو حيزونا بحدبار كم زاتوان سمعونا وتصنيحو كم لمادو بزي كفليت شجارة كم زوصدلون تخطاتلنا نيرنا كالاي كفال زانتا مريت الكحفتي تخطاتلو سمعون سلاسات زفارق من إسيو صبق ملكعن قمنان استعدل كانت خنه بسنكي مبزح مسته وزو تدوينيو قطعن نبأسي قربون بمخانو تفرحيو قطو ببزحي أنباقارو بسلاتات استملئ بمخانو زيادة أرعادي قبرو كل ساعة كرخبون كلو بأزانو حيزو سلاز قرططو فتسيمو أي فتوانيو يخون امبر معالتاوي أبراس لزنه كابو خخدن أي كألنيو لومون أمناتو أتريرو دحر محاز سمع عنده كساب حجنتاي تقبر لها بزرعك أنا تزاربوم كي سرحكو سلازم سخو يقول لالهم أنزو تتاويرو ملسة أبرها اللي ما لولا يرخب كان عنتو بيرخب يانيرا حجقنا يرى أخوان أي تحسو أقوى بعال سمعون نيبا حق إيه حرايد حن انت حسيقا قنا يقد فكاني نيبا حق إيه سقا برهتي سمعون أعدوها برها اللي دحرم فيناو شقارة بالهبني بالمال أنسازة تهديرو كي يقدلان أبرها اللي نعدت إيه شقارة وطيو زرق حلو سمعون حموش تفر شقارة دحر موساد كيربا الحج طفا أعنتو أنقل حيتو تزاربوم أبرها اللي عطيتي كبل دحر مصناح مو حساب بهبني كيرن دو طفا كالو معلت خبكاي أتا سمعون حوي أي صراح كون وعيلة دحر كاني بقدامي ونكو يهاب كان أنت قيدن دو كقلعكاي زيادة أعنتو أنقل حيتو جناحون أبرها اللي نبعات قطر صريلو بمحت انتا دويلو كتمتو جمران سمعون زيادة حارقو كيركو يلكا بمبال بفوكيس سكامبا قلعو أبرها اللي متهل الله كمزي واتقو فليتو حقوقو هيبوو تبقسان نبعاتو معرسو قمتو دوب بلان سمعون دنقاز أخي تسمعو كتمتو دحر مصناح أبرها اللي نعم بعوتا جدران أبرها اللي تقمتلو ناب سمعون سقوما انتي كون كاتبك لها مش تصبحك بكا إلكا حجوين زيادة نديرو تزاربوم أبرها اللي حنقنقنا بلا زي بخوخو دحان حجو مخيد كريكا يقن سرحكا حجوخت كل الدها هو نبعاتو نحبسة تزاربة أبرها اللي صبو نولي أنت رخيبك يا سمعون يدلي كله بلا دول اللي ويناف زبار سلامة ومتسني لك بلا تلفونك خاخفت يا بلا هراي نماني لك نولوليا
ሉልያ ኣብታ ብኢድ ዝቁፀሩ ዓማዊል ጥራይ ሒዛ ዝነበረት ባር ኮፍ ኢላ ጅን ብሽገራ እናቋሰየት ኣብ ሓሳብ ጥሒላ ነበረት። ካብቲ ሰኽራም ሙልጌታ ዝወሰደቶ ገንዘብ እኹል ትሩፍ ብምንባሩ ዝነበራ ሸቕሎት ተቐንጢጡ እዩ። ገዛኣ ኸይዳ ጥቕሊልላ ክድቅስ ልዑል ሓረርታ እኳ እንተለዋ ኣብቲ ሰዓት ምእታው ሓፍታ ኣብ ስራሓ ጥርጣርን ከተሕድር መንገዲ ዝኸፍት ብምንባሩ ኣይመረፀቶን። እቲ ዝሓሸ ሆቴል ተኻርያ ምሕዳር ወይ እውን ንመሓዛኣ ሰላም እንተረኺባታ ናብ ገዛኣ ምስኣ ምኻድ እዩ። ሰላም ክሳብ ዝእዋን ዓሚል ከይረኸበት ኣብ ከተማ ክትጸንሕ ግን ዘይከውን ኮይኑ ተሰምዓ። ነዝን ወዲ ኸምዝን እናሓሰበትን ከላ እዩ እቲ ትፈትዎ ኣብርሃለይ ሸቐጡ ሒዙ ናብቲ ገዛ ዝኣተወ። ክሳብ ዝሰዓት እዚ ክጸንሕ ምኽኣሉ እኳ እንተገረማ ንዕኡ ምርካባ ግን ሓጎስ ፈጠረላ። ብውሕዱ ንገለ ደቃይቕ ምሱ ከተዕልል ሓጎስ ዝፈጥረላ ክንዲ ዝኾነ ኢዳ እናወዛወዘት ምልክት ገበረትሉ። ኣብርሃለይ ሉልያ ምዃና ምስ ረኣየ ነቶም ዓማዊል ሰጊሩ ናብ ኣሰጎመ። እቲ ብሰንኪ ስምዖንን ካልኦት ዓማዊልን ተሰሚዕዎ ዝነበረ ሕማቕ ስምዒት በኸፊል ተቐንጠጠሉ። ፍሽኽታ እናርኣየ ኸዓ ናብ ኣገጹ ሰጎመ። ሉልያ ኣብርሃለይ ኣብ ጥቓኣ ምስ በጽሐ ከምቲ ኩሉ ሳዕ እትገብሮ ሓቒፋ ገማጢላ ሰዓመቶ። ርእሱ እናደራረዘት ከኣ ኣብ ጥቓኣ ኮፍ ኣበለቶ። ኣንታ ኣብርሃለይ ክሳብ ሕጂ ኸይከድካ ዳ እንታይ ትገብር? ከይሰራሕኩን ደምሲ ኾይነስ ምእተው ገዛ። ቃና ዘረብኡ ብፍሉይ ተንከፋ ዓይኒ ዓይኑ ክትጥምቶ ድሕሪ ምጽናሕ እሞ መሲ እንድዩ ሎሚ ሰራሕካንካ ጽባሕ ትሰርሕ ኣዴኻውን ክትሸቐልያ። ኣብርሃለይ ብስክፍታ ርእሱ ነቕነቐ። ሉልያ ነቲ ጸሊም ጨው ዝመልኦ ቆልዓ እናኸትርኢ ፍሉይ ስምዒት እዩ ዝስምዓ። ኣተሓሳስብኡን ጸገሙን ሚሒርዩ ዘተሓሳስባ። ጉርሁን ቀመም ዝመልኦ ኣዘራርብኡን ኩሉ ሳዕ ምስ መሰጣ እዩ። ሎሚ ግን ፍዝዝ ኢሉ ተራእይዋ። ኣብ ገጹ እውን ዝነቐጸ ንብዓት ከም ዘሎ ተረድአት። ብምልክት ከኣ ኮካ ኣዚዛትሉ ደጊማ ጠመተቶ። ብርግጽ ኣብርሃለይ ከም ቀደሙ ይኮነላን። ኣብርሃለይ እንታይ ኮንካ ኣለኻ? ወላ ሓንቲ ክትበካ ከም ዘንሰኻ ፍሉጥ እዩ። እንታይ ኮንካ? ገንዘብ ጠፊእካ ድዩ? ኖ እሞ እንታይ ደኣ ኮንካ? እንድዒ እታ ኣባር ሰላማዊ ዘላ ሰበይቲ እንድሕሪ ቐትኒ ኣነ ቁም ነገር ይዘረባ ንሳት ላገጸለይ ኣደይ ዘኽታምያ እንተበልኳ ኸዓ ናይ ኩልና ወለድና ሞይቶም እዮም ትብለኒ። ኣብርሃለይ ቅልጥፍ እናበለ ተዛረበ። ሉልያ ብዘረባ ኣብርሃለይ ዝያዳ ተተንከፈት። ብፍላይ በታ ኩሉ ግዜ ዝብላ ኣባህላ ሕማቕ ተሰምዓ። ኣደይ ዘኽታምያ ምባሉ ብልክዕ ንምንታይ ከም ዝገልጽ እኳ እንተዘይበረሃላ ውሽጣ ግን ክገማጠል ይርዳኣ ነበረ። ብዙሕ ሳዕ እንታይ ማለቱ ምዃኑ ከብርሃላ ክትሓቶ እኳ ትደሊ እንተኾነት ሕማቕ ስምዒት ከይትፈጥረሉ ብምባል ግን ስቕታያ ትመርጽ። ደሓን ይጆኻ እዚ ብዙሕ ዘሕርቕ ኣይኮነን። ከተጸናንዓ ፈተነት። ንሱ ጥራይ ማእስ ኮይኑ ሽዑ ኸዓ ስምዖን ረኺቡ ሃሪሙኒ 5 ሽጋራ ወሲዱን ከይከፈለ ሰዊቡኒ ንባዕለይ ከይሰራሕኩ ስምዖን ከምኡ ገይሩ ሎሚ ጥራይ ማእስ ኮይኑ ወላ በቐዳማይን ከምኡ ወሲድለይ ክሳብ ሕጂ ኸ ኣይከፈለንን። ሉልያ ዝያዳ ሕርቃን ተሰምዓ። ምስ ስምዖን ዋላ እኳ ናይ ልቢ ዝኾነ ፍቕሪ ኣይሃልዎም በብረብሖኦም ግን ይቀራረቡ እዮም። ዝበዝሐ ሰብ ከመዕርፉ ዝፈልጦም። ስምዖን ካብ ሉልያ ገንዘብ ክሕገዝ በቲ ሓደ ስራሕ ኣብ ዘይብላ ኸዓ ምስኣ ክሓድር ክብል እዩ ዝቐርባ። ንሳ ኸዓ ንዝኾነ ዘጋጠማ ተጻብኦ ፀግአ ክኾና ብምሕሳብያ ትቐርቦ። ሎሚ ግን እትርክቦም ዓቕላ ኸጽብበላ ጀሚር እዩ። ደሓን ኣብርሃለይ ሓወይ ኣነ ናይቲ ዝወሰደልካ ሽጋራ ክበካየ ምእተዊ ገዛ ኾነካ እውን 50 ቅርሺ ክበካየ ኮካ ኸሰቲኻ ንገዛኻ ኣራይዶ ብህድኣ ተዛረበቶም። ኣብርሃለይ ብሓሊት ሉልያ ተተንከፈ። ግን ከኣ ስክፍታ ሓደሮ ክንዲ ዝኾነ ኣንቲ ሉልያ ሓፍተይ ንዓኸኸ ዘይንስኽስኽ ታሚኺ ካበይ ተምፂኢ? ሉልያ ብዘረባ ኣብርሃለይ ከም ዓንዲ ጨው ደረቐት።
ብዝተኸኣላ መጠን ቀልባ ክትቆጻጸር እናፈተነት ድማ ብኸመይኩም ኢልካ ብስምዒት ሓተተቶም ምሽ ኣቦኹን ኣዴኹን ሞታትዮም ባዕልኹም ምሽ ነጊርክኒ ሉልያ ካብ ስምባደ ናብ ምግራም ሰገረት ዘኽትምናኣ ተቐቢላቶ እኳ እንተነበረት በቓል ኣብርሃለይ ምስ ሰማዓቶ ግን ሕንቕንቕ በለት ኣብ ቂድምኡ ክትነብዕ ግን ኣይደለየትን ነቲ ዝበለቶ ገንዘብ ኣውፂኣ ክትህቦም ከላ ኣብርሃለይ ንስምዒታታ ብኣተኩሮ ዘንብቦ ይመስል ነበረ ግን ደሓን ዘይኩሉ ሓደ እዩ ኣነ ሕጂ ኣቦለኒ ግን ወላ ሓንቲ ይግደሰልናኒ ኣበይና ዘይምዃና ነጊሩ ከጸናንዓ ፈተነ ሉልያ ብኣብርሃለይ ዝያዳ ምግራም ተሰማዓ ብሓቂ እቲ ቃላት ካብኡ ዲ ዝወፅእ ዘለውን ኣተሓሳሰባ ኣብርሃለይ ሓዊ ኣጆ ኸድሓን ሓደ ነገር ግን ክነግረካ ንስምዖን ከም ዝኸፈል ኩሉ ከይትነግሮ እንታይ በካ ተቐበሎ ደሓነይ ነግሮኒ ግን ንዓኽ እንተረኺበኪ ምፅበላ ኢሉኒ ነይሩ ኣባር ሰለማውሎ ክኸዶ እንድዒ ኣይተኸይድዮ ኣይፈትወኒ ግን ከኣ ከይሃርመኪ ዳሓነይ ትሰከፍ ኪጥሪ ሕጅና ማማኻ ከይትሸቐል ሕራይ ኣብርሃለይ ሸቐጡ ጠርኒፉ ካብቲ ገዛ እናወፅአ እንከሎ ኣምላኽ ይሕግዝ ክልል ሓፍተይ ዝብል መረቕኡ ወሳበለላ መሬት ገና በረሃው ከይበለያ ካብታ ዝሓደረትላ ሆቴል ወፂኣ ወላ እኳ ድቃስ ከይፀገበት ትንበር ንሓፍታ ከተርክባ በቲ ሓደ ወገን ሰብ ከይሪኣ ድማ በቲ ካልእ ሓሲባያ ኣንጊሃ ዝተንስአት ከምቲ ኩሉ ግዜ ትገብሮ ናብ ገዛ መሓዛኣ ድሕሪ ምኻድ ነቲ ሓፂር ጎናኣን ቦድን ድሕሪ ምቕያር ነቲ ንኸይትልለ ትጥቀመሉ ፀጉሪ ሁማን ሄር ኣውፂኣ ኣቐምጠቶ ነቲ ካብ ገዛ ክትወፅእ እንከላ መሊሳቶ ዝነበረት ሙሉእ ክዳን ተኸዲና ድማ ናብ ገዛኣ ኣምርሐት ቅድሚ ገዛኣ ምብፅሓ ናይ መስተንሽጋራን ሽታ ምስኣ ከይተርፍ ኣብ ክዳና ብርቱዕ ጨና ነስነሰት ትንፋሳ ንምሕዳስ ትሪደንት ማስቲካ በቕልጣፈ እናሓየኸት ሰጎመት መፍትሕ ገዛኣ ኸፊታ ትኺላ ናብ ዓራታ ሓሊፋ ደቀሰት ሓፍታ ክሳብ እትትንስእ ዘሎ ግዜ ቁርብ ከተዕርፈሉ ኩሉ ግዜ ምስ ፈተነት እያ ነዊሕ ከይጸንሐት እታ ኣብ ዓሚቕ ድቃስ ዝጸንሐት ምንኣስ ሓፍታ ሊንዳ በታ ዝመልኣታ ደወል ተበራቢራ ብድድ በለት ሊንዳ ዲቢዛኣ ተኸዲና ኩሉ ምድላዋታ ምስ ወድአት ቁርስ ዳልያ ንሉላ ኸይዳ ኣተንስአታ ሉልያ ዋላ እኳ ናብ ጥዑም ድቃስ ኣትያን ተነበረት ከምቲ ኩሉ ግዜ ትገብሮ ምስ ሊንዳ ሓፍታ ክትቆርስ ነይርዋ ዋላ እውን ከይደቀሰት ሓዲራ ትምፃእ ግድን ምስ ሓፍታ ክትቆርስ ከም ልምድያ ሒዛቶ ድሕሪ ቁርሲ ሊንዳ ናብ ትምህርታ ምስ ከደትያ ሉልያ ናብቲ ዘቋረፀቶ ድቃስ እትምለስ ሉለይ ቀስ ጌራ እግራ ትንክፍ ኣበለታ ሕረይ ልዱ ሓፍተይ ኮበርታ ቀሊዓ መለሰትላ ሉልያ ቀልጥፍ በሊ ሰዓት ይኣኽለንሎ ክልቲኤን ኣብ ጣውላ ቀሪበን ነቲ ሊንዳ ዝኸሸነቶ ፍሪታታ ምብላዕ ጀመራ ሉልያ ነታን ሓደረት እናጸበቐትን ሰሓቢት እናኾነትን ትኸይድ ዝነበረት ምንኣስ ሓፍታ ሪኣ ኩርዓት ተሰማዓ ዓይና እናጠመተት ድማ ፍሽኽ በለት ሊንዳ ብኹነታት ሓፍታ ተገሪማ ይሂዳ ሉለይ እንታይ ዘሳቐክ ዘሎ ብምባል ዕላል ከፈተት ሉልያ ዝያዳ ፍሽኽ እናበለት ሊዱ ሓፍተይ ዓባይ ቆልኮን ክለይ እናሓደርኩም እማን ይስእን ሸኪር ክለይ ከዓ መለሰትላ ሊንዳ ንሓፍታ ብኹርዓት እናጠመተታ ሉለይ ኩሉ ብሳላኺ እዩ ንስኺ ንዓይ ኩሉ ነገር ኢኺ ኣብ ካሕሳ ኸዳ ይውዕለን እምበር እዋ ኣንቲ ሊዱ ከምካ ናዲኻ ተመስግነኒ ኮለፈታ ሉልያ ኩሪ ኢላ ከምኡ ማለት ኣይኮነን ሊንዳ ዘረባኣ ኾሊፋ ንሓፍታ ንነዊሕ እዋን ጠመተታ ብዛዕባ ሓፍታ ብዙሕ ክትዛረብን ከተመስግንን መኽኣለት ሉልያ ከምዘይ ተቐበላ ገሚታ ግን ነታ ሓሳብ ሰገረቶ ኣብ ክንድኡ ከምዚያ ዝበለት ኣንቲ ሉልያ ሓፍተይ
إذا خنفركي قرب يتسلم الله سنخون قرب زي حبري يحزالو تتنققلو لوليا بتزربا برك خمسة هرما تعانيدا ترفت انتاي كمتمخني تأفي إوا أعنانيت اندعي كوم أخينو نايتو حتو ترقوم كي تردأ سندوت لا أوا مستيتاي ترين دخي نايتو مولو معالتو بونك تساتيتو وعلو كيو ليندا أتريرا حساباتها قلتت لوليا حافتا بعلامة مخنيتا سلس فترت الله حق خوكو يا أخي إذا مولو معالتو بونك نقارن موعالو كيو كقر في إحجس نايت ليت زيدو قسمو بربار الناس عنكو كي لوليا ني حافتا زربا زفتر الله سنباده قلت إيفو أيبانن لان لعلتي ترتارا ني حافتا مليسا بعلا زفترت الله مخنيتا قان كونا ني بحق أديا خم تسميعوا ولا سكي تقيما تسكي فأغن قرا بلا ليندا حافتا بزعبا سرحان والفتاتان انتفلتا كسمع زخئل حماق سمعي تقجلوا أتحساسبا أيورات مس وشتا تزاربت ليندا نتابع حساب تسفلل زنبرت حافتا بسقطا كتريقا دحر مصناح بلع بلي أي تعصوني أنا خاخي كترني كاب حسابا أبرها فرتام أتلك نزنبر كجنزب كا عدل كلهم كيترسعيه لوليا نتهوه كتكير فتنت أين جنزب اثنين مهارو ببجا ولا سنيتي كخوف لزلن جنزب كل رغب الكلخو أوا دوموس هيبو مخدم نو لوليا دقيمة خالة مخنيتا كتفتر نيروا قال خاب دومو زي تلقحيو حدا قد محجي شقري يعلي لي يزفلت عميل كا هندبت ماتيو شحن أفاهبني دحانيتو أنت لولي حافتي أبشقر قريتيكي اتناي كلاسنا قبجا كوا خيسك فكيلا أبي يوم نيري نعاق حاسيو ليندا نام أدينا تأمتت سكفت أقلتت نمنتاي ليندا أنا كخمساتو خي ترفيلي إيه ليت السرح زلو كل السرح خامن تخيو إذا خاني مود أتاني كالعي درجات مرتخ قبجا سلازخونا قدن كتسادف لكي حرايبا لولي حافتي تانكيو حانت معالتي كاب حافتا جناحي أتأمامتا سلزرائيت زربا قاريتا كاب تزنبرتو صالون حافلة أم عقرتا سعما بلتا أنا ونت أجيبه فارسايت دونجي نحكمنا قوت أراخي لومي اتنا دالياتن زنبرت جنزب أب إيدا دحر معماخ بلا علخاء حموشميت نقفال لكي زخونا نقر قزيو كدان وي كالنا عخزا قدس وي بازيحو زدلي نقر إلا ليندا تقاومت سؤالك خيدسكا لوليا قديفات تاتبقست تشاوبلي بروح معلتي ليندا بورصة العلا اتمارخ قرص أكالاتا مستي مس نبسا رجيبو زنبر ديفيزا كم تصحي نقوهو برهرهلا كتكيدن كلا لوليا كاب زنبرتو كيتن قساقست قمتتا أي اللي بدحفتي قره لبا إذن عاقنا مقلاي لازم تقو جنزبسي كابي كم زمتقو انت تفلتي انت يكون مبالكي أوا يزنا تيسي أمو داتا دا يتسبق اللي هون مبر انت يبهال كوينو ناتي كابي عينتاز فسس نبعات النحبست ناب عراتا مرحت أبرها اللي كاب دك أسو زي أملو دونجي تفرابيرو زحلف مشت زي أملو انبزام سيو بمقتاو زي تحقوست اللوديو نتاقوال 3 عامت قوالا حقيفا بسقطا كورسي أم الدلاو تتأميدا نبرت نودا دقاقما سسريقا كوان تتأمتتو قال تبهالجن بجو أي بلتن أبتا كاب عد خاب زمتو كم منبري كتقوملا بحاجز توهبتهم نيشتي كلتا بخلتا زي تخون كفلي حيال سقطا سفينو نبران أبرها اللي أديو كم ززا مسألة قبر ملسي أرئاتو سلزي تفلت حماق تسمعوه نبدق قربان أبرهتي
ገጹ እናደራረዘ ብብዕጉግ ቃና ተዛረበ። ካብ ስራሓ ከይተጣወየት መለሰትሉ። ስራሕ ዝበሃል ስለ ዘይነበረ እምሲ ገንዘብ ከይሓስኩ ከይመጽእ ኢለ ኣብረህት ናይ ወዳ ዘረባ እኳ እንተተንከፋ ኣብ ሕማቕ ተግባራት ከይዋፈር ስክፍታኣ ብምንባሩ ግን ሽዑውን ገጻ ኣይፈትሐትሉን። ናይ ኣቦኡ ወሲዱ ገና ካብ ንእሱ ዘይሓላፍነታውን ሕማቕ ልምዲ ዘለዎን ከይከውን ስግኣት ነበራ። ደሓን ድሕር ሕጂ ኣይምስኒ ተመቕሊሉ ይቕረይ ተሓተተ። ኣብረህት ኣዘራርብኡ ስለ ዝተንከፋ ልዕሊ እዚ ክትከቶ ኣይደለየትን። ኣንታ ኣብርሃለይ ከም ዝብዚ መዓትን መከራን ዝደርብየና ኣቦኻ ከይትኸውን ኢለ እንዳኣለይ ዘረባኣ ገቲኣ ጠመተቶ። ኣብርሃለይ ጅቡኡ ፈቲሹ እተን ሉልያ ዝሃበቶ ገንዘብ ኣውፂኡ ዘርግሓላ። ኣብረህት ነቲ ገንዘብ ምስ ረኣየት ገጻ ብፍሽኽታ በረኸ። እዚ ትማል ስራሕ ኮይ ከማነቲ ዝበዝሐ ሉልያ ሓፍተያ ሂባትኒ ሉልያ ትፈልጥያ እንዲኺ መን ያ ሉልያኸ እታ እኳ ብቐዳማይ ዘዕለልኩኺ እታ እኳ ዘኽታም ከምኡ ይበሃለኒ እንታ ኣብርሃለይ ወደይ እንታይ ኣለዎ ማሜ ከማኸ እኳ ኣቦና ደን ዝሞትዎ እያ ከተደንግፀካ መዓትያ ምስክነይቲ ንብዓት ቁፅርፅር ኣበለ። ሓደ መዓልቲ ምፅአ ኸላለየክኒ ሕራይ ዝወደይ በልቅፅካ ተሓፀብ ክንቆርስ። ኣብረህት ታኒካ ማይ ኣልዒላ ኣቐበለቶ። ኣብርሃለይ ነታ ታኒካ ሒዙ ንደገ ወፀ። በታ ታኒካ ዘይሓዘት ኢዱ እናተመጣልዐ ቁሩብ ፀሓይ ምስተሃርመዩ ኸዓ ኣቶ ደበሳይ ናብ ገዝኦም ገጹ ክመጽእ ዝረኣዮ። ኣብርሃለይ ንኣቶ ደበሳይ ክርኢ ምኽኣሉ ዝተፈራረቐ ስምዒት እዩ ተሰሚዕዎ። ጎዩ ብምኻድ ኣቦ ኢሉ ድዩ ክሓቕፎ ዘለዎ ዋላስ ውሽጢ ኣትዩ ነዲኡ ክነግራ እዩ ዘለዎ ተደናገሮ። ነዊሕ ከይጸንሐ ግን በቕልጣፈ ንውሽጢ ኣተወ። እታ ላዕልን ታሕትን ትብል ዝነበረት ኣብርህት ኣብርሃለይ ብናህሪ ምእታው ስምባደ ፈጠረላ። ልባ ውትፍ ኢላታ ኸዓ እታ ቆልዓ እንታይ ኢኻ ኾንካ ደሓን ዲኻ? ኣቦይ ማለት ኣቦይ ደበሳይ መጺኦም ወታእታ እናበለ ነገራ። ናይ ኣዲኡ ግብረ መልሲ እንታይ ክኸውን እዩ ንምርኣይ እውን ቀዊሉ ጠመታ። ከመይ ኢሉ ፈሊጥዎ ግር ዝበል ኣብርህት ወዳ ክምልሶ ዘይክእል ሕቶ ወርወረትሉ። እንድዒ ኣቶ ደበሳይ በትሮም ኣምሪሖም ናብቲ ገዛ ኣተው። ንኣብርህት ካብ ቁልዕነታ ዘዕበይዋ ንሶም እዮም ብስጋውን ሓወቦኣ እዮም። ኣብርህት ጓላ ሓቂፋ ደው ኢላ እኳ እንተነበረት ገጻ ናብ ካልእ ኣንፈት ቀይራ ከምዘይረኣየቶም ክትከውን ያፈቲና። ኣብርሃለይ ብወገኑ ተዓኒዱ ተረፈ። ኣቶ ደበሳይ ኣብርህት ካብ ዓዲ ካብ እትጠፍኣት ሒዛ ሃለዋታ ንምርካብ ዘይፈተንዎ ነገር ኣይነበረን። ድሕሪ ዋርሕ ዝወሰደ ምድላይ ከዓ ኣብ ኣስመራ ከም ዘላ ፅንፅንታ ሰምዑ። እቲ ዝነገሮም ሰብ ንኣብርህት ጓላ ሓቂፋ ኣብ ቅድሚኣ መንዲል ዘርጊሓ ክትልምን ከም ዝረኣያ ምስ ነገሮም እምብዘኦም ሓዚኖም። ኣቶ ደበሳይ ብዓዒንቶም ነታ ገዛ ኾለልዋ። ዝረብሕ ትሕዝቶ ዘይብላ ዓቕልኻ ተጽብብ ንእሽተይ ክፍሊኣ። ኣብርህት ምስ ደቃ ተጎሳቂላ ምስ ረኣይዋ ንእለት ኣዒንቶም ንብዓት መልአ። ብፍጥነት ኣብ እግራ ተደፊኦም ድማ ክልምንዋ ጀመሩ። ኣብርህት ሓወቦኣ ኣብ ትሕቲ እግራ ተደፊኡ ምስ ረኣየት ነፍሳ ተቆጻጸረት። ተቐላጢፋ ኸዓ ካብቲ ተደፊኢሉ ዝነበረ ሓፍ ኣበለቶ። ኣብርህት ጓለይ ከምዚ ክትኮኒ ኢለ ድዕቤኪ በጃ ኸንዕና ቤት ክተመለሲ ዝርንዛ ሕና ነብዑ ለመንዋ። ኣብርህት እውን ኩሉ ተራእይዋ እቲ መምኽኔታ ሲኢኑ ኣብ ውሽጣ መውፅእ ሲኢኑ ዝነበረ ንብዓታ መዕገቲ ዘይብሉ ውሕጅን ክመስል ናብ ምዕጉርታ ወሓዘ። ኣቦይ በዲልኩምኒ ሰብ ኢልኩም ምስ ኣራዊት ኣጸጊዕኹምኒ ንዝወረደን ተቐቢልዮ ግን በዚሑ
ኣብርህት ተግባራት በዓል ቤታ ተራእይዋ ርእሳ ጸጋም የማን ነው ነውቶ ማህረምቲ መግዛእቲ ንስለ ደቀይ ክብል ዘይ ከም ሰብ ኮይነ ሕጂ ግን ይኣኽለኒ ቦይ ይኣኽለኒ ጽቡቕ ኣለኹ ግደፈኒ ኣዒንታ ብንብዓት በርበረ መሰለ ኣንቲ ብርህት ጓለይ ለባብን ወረጃ እንደይነበርክ ሕጂ ደኣ ዝኹሉ ልቦና ክናበይ ከይዱ በጃ ኽዛ ጓለይ ናብኡ ዘምልስ የብልክን ባዕሊ ኣለኹልኪ ኣብርህት በቲ ዘረባ ስምዒታዊት ኮይና ከም ሓድሽ መርድእ ሰምዕት ሰብ ብዓውታ ክትበኪ ጀመረት እቲ ኩነታት ንኣቶ ደበሳይ ስምባደ ፈጠረሎም እቲ ኣብ መንጎኦም ኮይኑ ብስቕታ ነቲ ኩነታት ክዕዘብ ዝጸንሐ ኣብርሃለይውን ብንብዓት ክሕጸብ ጀመረ እታ ምንም ዘይርዳኣ ንእሽተይ ህፃንውን ኣብ ሕቑፊ ዲኣ ኮይና ቀባሕባሕ በለት كبرات سمعتنا كلاي كفال زانتا مريت الكحفتي أبزي تزازيمالا سالساي كفال أبز مدبنا تخطاتلو شير لايك سبسكرايب مقبر أي ترسعو برخ قناة